سلام عليكم كمي كان يهن أمه نلو معنتهم كم تلمون تحرك بزخونة مدب تماليسة مسيالوخ مالتيو سو ناي لو معنتي مدب نازخون تأيو اللام ودي ويدما أمون زيكونا ودي بخمي بقليلو كتفلتيو تخلي بزول مدب تماليسة مسيالوخ مالتي حجي نحاد ودي بقانو اجانا زمدنا خي جمركم نالهم ويدما افتناي مجمر تاع ليفل فقر نالهم اتودنسو تلام ديو نقصالي يزلق كديو أمون ديو جلزول بدن بي بقليلو أصري بيلكي كتفلطيو تخلي ነገር ግን ከም እخውን ድሕር ኮይኑ ሕጂ ዝነግረኪ 6 ነጥብታት አሉ እዞም ነጥብታት እንታዮም ናይ ጠላም ወዲ ወይ ድማ እሙን ናይ ዘይኮነ ወዲ ምልክታት ዘርእዮም ምልክታት እዮም ስለዚ ነዞም ምልክታት እዚኦም በደንብ ጌርክ ንዓይ አዳሚ እስኪ ፈሊጥክዮም ድሕር ጸኒሕኺ ገና ናብ ህይወት ክዝመጽ ወዲ ኸውን ይኽእል ዋላውን ሕጂው ህይወት ክዘሎ ወዲ ኸውን ይኽእል ዝጃና ጀና ክዘሎ ኮታስ ዝኾነ ይኹን ወዲ ጠላም ድዩ እሙን ድዩ በዞም ሕጂ ዝነግረኪ 6 ምልክታት አቢልኪ እትወድንሱ ከመ ዩዝል በደንብ ጌርኪ ክትፈልጥዮ ትኽእል ኢኺ ማለት እዩ ሶ ካባኺ ጽበ ነገር እንታዩ ነዛ ቪድዮ እዚኣ ላይክ ጌርካ ምጅማርና ከምኡን ክሳብ መወዳእታ ዛ ቪድዮ ምክትታል ጥራሕ ይኸውነሎ ሶ ክሳብ መወዳእታ ምሳይ ጽርሓ ሰናይ ምክትታል ኦኬ ሶ ወቅታ ነፍት ጉዳይና ክንሓልፍ ከለና እቲ ናይ መጀመርታ ናይ ጠላም ወዲ ወይ ድማ እሙን ናይ ዘይኮነ ወዲ ባህሪያቱ እንታዩ ብተደጋጋሚ ናቱ ሞባይል ንስኽን ኸይትሕዝያ ምኽልካል حجي ازمالت نسخي فقرنيو اندحر كوينكي ناي فقرنيا خ موبايل كتحزي قدني مالت ناي فقرنيا خ موبايل متحز نورمال ነገር ግን እቲ እሙን ዘይኮነ ወዲ አሞባይሉ ዝተፋላለዩ ዝሓዞም ሚስጥራት ስለዘለው ወይ ድማ ምስካልኦት ደቂ ኣንስትዮ ዘዋጉዕን ፋይላት ክህሉ ስለዝኽእሉ ንዓኺ ፈጺሙ ከትሕዘኪ ኣይኽእልን ወይ ድማ ብድንገት ከም ገለ ጌርኩ ሞባይሉ እንድሕር ሒዝኪያ ብጣዕሚ ክድንግጽ ይኽእል ወይ ድማ ብሕማቃት ቃላት ጌሩ ክጸርፈኪ ይኽእል ክቁጣዕክ እውን ይኽእል ማለት ስለዚ እዚ ወዲ እዚ ኣብ ሞባይሉ ንዓኺ ዝኾነ ዝሓወኦ ነገር ኣሎ ማለት እዩ ንዓኺ ግልጽ ክኸውን ኣይደልን ማለት እዩ ሕጂ ምናልባት ፍቅርኩም ብርሕቀት ክኸውን ይኽእል ሶ ብርሕቀት ኮይንኩም ንዋዕሉ ሞባይል ካ ገልቢት ካሪኤኒ ስክሪን ገልቢት ካሪኤኒ ገለኽቱል ይከላ ፈቃደኛ ይኸውን ናውዙቶ ናበልክ ናአዘዝኪ አሪኤን ተቱልዮ እርግጸኛ የኦም እንድሕር ዘይኮይኑ ንዓኺ 100% ግልጽ እንድሕር ዘይኮይኑ መሰንጀር ከአቲኻ ስክሪን ገልቢት ካ መሰንጀር ከአቲኻ አሪኤን ተቱልዮ ንኸሪኤኪ ፈቃደኛ ኣይኮነን ስለዚ ከምዛ ዓይነት ወዲ እንድሕር ኮይኑ ድማ ዝኾነ አባኽ ዝሓወኦ ነገር ኣሎ ንዓኺ እሙን ክኸውን ኣይደልን ማለት እዩ እምበር እቲ ንዓኺ ግልጽ ዝኸውን እቲ ንዓኺ እሙን ዝኾነ ወዲ ተባዕታይ ምናልባት ከም ገለልክ ተጠራጢርክዮ ንመራጋገጽ ኢልኪ ሞባይል ካበን እንድሕር ኢልክዮ ምሳኺ ንፍታሕ ድርውን ፈቃደኛ ክኸውን ይኽእል ታ ሞባይሉ ማለት ሲም ካርድ ደውጽዩ ናብ ካልእ ሞባይል እቲ ወይ ናፍታናት ሞባይል እቲ ሞባይሉ ክበርክ ይኽእል ከም ለዘለኪ ክትጉርጉርያ ክትፈትሽያ ትኽእል ይኽ ማለት ምክንያቱም ንሱ ዝሓወኦ ነገር የለን ንዓኺ ግልጽ እዩ ሶ ምንም ዘጫናንቕን ዘፍርሕን የውልን ማለት ስለዚ በሐፂሩ ፍቅረኛኺ ናቱ ሞባይል ንዓኺ ከም ደስ ዘለኪ ዘየትሕዘክ እንድሕር ኮይኑ ወይ ድማ ከም ገለ ኢልኪ ሞባይሉ ኣብ ዝሓስኪያ ሰዓት ብጣዕሚ ዝቁጣዕክ እንድሕር ኮይኑ ወይ ድማ ዝናደደክ እንድሕር ኮይኑ እዚ ወዲ እዚ ምናልባት ኣብ ስልኩ ንዓኺ ዝኽትፈልጥዮ ዘይደልዮ ነገር ዝሓወኦ ነገር ኣሎ ማለት እዩ ንኹም ድማ እዚ ወዲ እዚ ብተራጋምኩም ክሰርሕ ከሎ ንስኺ ኣብቲ ወዲ ንሱ ዘለክ እምነት ንኽቕንስ ይገብሮ ሶ እቲ ወዲ ንሱ በሐፂሩሲ እምነት ከም ዘይብሉ እሙን ከም ዘይኮነ ባዕሉ የራጋግጸልኪ ኣሎ ማለት እዩ ኦኬ ናፍት ካልኣይ ነጥብ ክንሓልፍ ከለና ድማ አሉ ዘይሕሉ ወዲ ተባዕታይ እንድሕር ኮይኑ እዩ ሕጂ ፍቅረኛ ኮይኑ ብዙሓት ፕሮሚስ ኣትወልኪ እዚ ክገብረልኪ እዚ መዓልቲ እዚ ክንገብሪና ከምዚ ክንሰርሒና ገለገለ ናበለ ብኣፉ ቱት ይብል ብዙሕ ይዛረበኪ ነገር ግን ቃሉ ዘየተግብር እንድሕር ኮይኑ ኣፍቲ ዝኣተወልኪ ፕሮሚስ ብተግባር ዘየተግብሮ እንድሕር ኮይኑ እዚ ወዲ እውን ምናልባት ጠላም ወዲ ተባዕታይ ወይ ድማ ዘይእሙን ወዲ ተባዕታይ እዩ ማለት እዩ ስለዚ ነዚ ወዲ እዚ ብቐሊሉ ክትዕዘብዮ ትኽእል ኢኺ ክንደየናይ ፐርሰንት ክንደይ ዝኣክል ፐርሰንት እዩ ዝተዛረቦ ነገር ብተግባር ዝትግብሮ ከምኡውን ዘይተግበረሉ ምኽንያት ከእንታይ እዩ እንታይ ዓይነት ምኽንያት ይቅርበልክ ንኣብነሲ እዚ መዓልቲ ክንራኸቢና ኢሉኪ ሽዑ እንድሕር ጠሊምዋ ነታ መዓልቲ ነታ ቆፀራ እንድሕር ፍሪስዋ እቲ ዘቕርቦ ምኽንያት እንታይ ዓይነት ምኽንያት እዩ ዝረብሕ ምኽንያት ዘእምን ምኽንያት ድዩ ወይስ ስቂካ በለካ ለኽዓካ ዘይረብሕ ዘየእምን ምኽንያት እዩ ዘቕርበልኪ እዚኦም ኩሎም ብደንብ ጌርክ ፀብፂዩ ክንትወዲ ብደንብ ጌርክ እንድሕር መዚንክዮ ርግጸኛ ትወድት ዓይነት ባህሪያት ከም ዘለዎ ምፍላጥ ኣይኸብደክን ስለዚ በሐፂሩ ብዙሕ ዝዛረብ ነገር ግን ኣብ ተግባራት ባዶ እንድሕር ኮይኑ እዚ ወዲ እዚ ክእመን ዘይኽእል ወዲ ተባዕታይ እዩ ማለት እዩ ብግልጽ ኦኬ ናፍቲ ሳልሳይ ነጥብ ክንሓልፍ ከለና ድማ ናይ እሙን ዘይኮነ ወዲ ተባዕታይ ባህሪያቱ ወይ ድማ ናይ ጠላም ወዲ ተባዕታይ ባህሪያቱ እንታይ እዩ ብዛዕባ ናይ ክልቴኹም መጻኢ ምንም ዓይነት ዕላማ የብሉ
حجي فقرنيا خينا ولكي بحدا تراخيكم استفلاليه نغرات نحلفكم ነገር ግን بزعبا መጻኢኹም ምንም ዓይነት ራእይ ዕላማ እንድሕር ዘይብሉ ዝወድ ተባዕታይ እዚ ምናልባት ንግዚኡ ይጥቀመል ክኸይሉ ክትጥንቀቂ ኣለኪ ምክንያቱም ንመጻእ ዝደልይ ወድ ተባዕታይ ወይ ድማ እቲ ኡሙን ዝኾነ ወድ ተባዕታይ እንድሕር ኮይኑ እቲ ሞር ትኹረቱ ብተራጋም ዛሮ ነገር ሞር ትኹረቶም ታይ ዝኸውን ኣብ መጻኢኹም ይዝኸውን በቃ ናይ መጻኢኹም ህይወት ብኸመይ ክምስሩቶ ከም ዘለዎ ብኸመይ ናፍቲ ህይወት ክትወጽሑ ከም ዘለኩም እዩ ጻዓርዓር ዝብልን ዕላምኡ ዘተግብርን እምበር ስኢል ካፍቶም ግዚያው ዝኾኑ ነገራት ኣፍቶም ቀለልቲ ዝኾኑ ነገራት ትኹረት ኣይገብር ምናልባት ብኸመይ ክሕጉሳለን ገለ ዝብል ስጦታ ክበክ ይኽእል እዩ ዝተፈላለዩ ደቀቅ ነገራት ኦረድ ፍቅረኛኡ ስለ ዝኾንክ ክገብር ይኽእል ግን ሞር ትኹረት ግን ኣፍቲ ናይ መጻኢ ንኸምኡ ድማ بتراجمي بزعبا مسائهم يعل لكي أزخن سرحنا أزخ تحجزني أخي كمزي علامة جلجليلو بجلسي يعل لك نجار جن منم عينة علامة زيول الحركينو بزعبا مسائهم منم عينة زي واقع كن الحركينو صيل كان يلوم مع أنت ترح كل جزء مسحة كل جزء جوتها جلت راح الحركينو منم عينة علامة المسا الحر زيول خينو أزود زون من الوقت نعاخي ومن خون أي خلنا مات اوكي نفتراو عينت وخنحلف كلنا دما بترغاغامي او حماقات بوتاتات زركب اندحر كوينو حجي حماقات بوتاتات كنول كلنا او اندا مست بقى اب فقودو اندا بوناتات اب زيروح اب غيزي خازقوتلو بوتاتات بترغاغام زوعل وي دما زركب اندحر كوينو ازودوزي نعاخي منالوات كمزاناغعي يتقملكي كهلو يخيليو مالتو حجي تاي مسيلك زحفتي فقرنيا خي بتراغامي فقودو اندابارات زمشي اندحر كوينو امو بقى نعي يفكرني مسناي مستول فطر حي زلو ومبر نعيسي يفكرني مسكال واد شتي يغبرلين وي دما ايطلمنن زبل امنت اندحر هليكي ازي بتعمي استساحاته امنتي نمنتاي مسيلكي فقودو اندابارات زمشي ودي بوزحات والد كم زركب ايتزنقي عفت اندابارات معات عينه والد كم زلوا ايتزنقي سو نابن ناي مخاد عدلو وي دما مسن چت ناي مغار عدلو بتعمي زل على اخميتي 90% كخون يخدي كمون منم عين السرح زيولو بقى نابنت حجي نسخ ገንዘብ ትህውዮ ንስخ ገንዘብ ትልእخሉ በትግናትክ ገንዘብ ቢል ድማ ፈቆዱ እንዳ ቡናታት ዝውዕል እንድሕር ኮይኑ እዚ ወዲዚ ምናልባት ነት ገንዘብ ክጥራሕ ይዝጥቀመልክ ዘሎ እምበር ምሳኽ ዘላቅነት ዘለዎ ኮይኑ ኣይስምዐን ንምታይ መስሊክ ምክንያቱም ምሳኽ ዘላቅነት ዘለዎ ወዲ ምሳኽ በቃ ሓዳር ክምስርት የጥዑ ቁም ነገር زحسب ودي فقدوا ندابوناتات ويدما فقدوا ندابارا زيكون زوعل سي أو سرحوا يزوعل مغنياتهم حلافنت سلز سمعو نزا حج فقرنيا إلى حزيا زلخو قال صنيحة بعد بيتي ويدما سبيتي مسكونت كمي غير خم حدرا زبل حساب سلازلو نتنجر نسو الري ونخص أن حجي أو سرحيو دفع فأخبل زوعل مبر فقدوا نداباراتنا فقدوا ندابونا أي رأي إذ خمس عينات ودتي أمون زخونه ودي ويدما أتي كلام زيكون ود مالتيو ነገር ግን ከም ዝወልኩም ምንም ዓይነት ዕላማ ዘይውሉ በቃ ብናትክ ገንዘብ ጥራሕ ዝመሓደር ስኢካ ደቂስካ መዋዓል ፈቆዶ እንዳ ቡናታት እንዳ ሻሂታት እናኸድካ ተዘርጊሕካ መዋዓል ከም ዓይነት አመል እንድሕር ሃልይዎ ግን እዚ ወዲ እዚ ምናልባት ንዓኺ እሙን ክኸውን ስለዘይኽእል ኣየድልየክን ይብላና ኦኬ ናፍቲ ሓምሻይ ነጥቢ ክንሓልፍ ከለና ድማ ንውሽጣዊ ስምዒታትኪ ዘይጥንቀቕ ወይ ድማ ዘይርዳእ ዓይነት ወዲ حجي خمس خبل كله أزود زي نسخي معاست حجوسي معاست ناددي معاست بخي معاست سحقي بك أكو تاسناتكي زلو وشت أو سمعيتات ولا حنتي أي قدسون منم بدايو أيقونة سلازم نخومو دما نسخ تحزن كلخي نسخ صنعنعك وي دما اوغون نخخون ايتريون بحساب يكون بزخون يكون ነገር نعخ دغفكي ايتريون سلازي كمز عينس بحريات اندحر حلي وي دما شلل زلك بقى نعخي زي قدس عينت ود اندحر كوين وي دما بحصيرو مصطف زل عينت ود اندحر كوين از ود زي نعخي اومن كخون ኣይኽእልን ማለት እዩ እምበር እቲ ናይ ሓቂ ንዓኽ እሙን ክኸውን ዝደል ናይ ሓቂ ዘፍቅረክ ወዲ ተባዕታይ እንታይ ይሕጉሰኪ እንታይ የናደኪ ኮታስ ናትኪ ዘለዎ ውሽጣዊ ስምዒታት ብደንብ ገይሩ ኣንቢቡ ንስምዒታትኪ ተጠንቂቑ ኩሉ ግዜ ንኽሕጉሰክ ዳ እዩ ዝፅዕን እምበር ንዓኽ ዘናዱ ነገራት ወይ ድማ ንዓኽ ዘቆጥዑ ንስኽ ዘይትፈትውዮም ስራሕቲ ክሰርሕ ፈፂምኪ ኣይትርእዮን መን እቲ ናይ ሓቂ ንዓኽ እሙን ክኸውን ዝደልና ዘፍቅረክ ወዲ ተባዕታይ اوكي اتشارشاين اتناي مودات النطب دما بزعبا حلوف زمدنو ززارولو منجدي كتستوعلي عليك حجي بتراغاغامي بقى نعيسي بوزحات ينفقرتي مستحنت وصي مسكل وصي غزعنا ولا ناي بوزحات والد هو التاريخ مسو خمس حلفا تراغام ززاربك اندحر كوينو نعخو ناي تنوالد اج اخي بصحكي تطنققي مغنياتهم اتو ودنسو
ኣብዚ ሕጂ ሰዓት ነተን ኩለን ዝዛረበክ ዘሎ ኣብ ሕሉፍ ህይወቱ ዝነበራ ዋልድ ገዲፍዎን መሳኺ ይመጽእ ዘሎ ምናልባት ጠሊመናኒ በዲለናኒ ገለ እናበለ ከዋግዕክ ይኽእል ግን ብዙሓት እንድሕር ኮይነን ኩለን ብተመሳሳሊ መንገዲ ክጠልምኦ ስለዘይኽእላ ክትጠራጠሪ ኣለኪ ምናልባት ንሱ ጠላም ክኸውን ይኽእል ምናልባት ናብ ዋልድ ዝቐርብ ንጥቕሚ ደልዩ ክኸውን ይኽእል ስለዚ ናተን ዕጫ ከይበጽሐኪ ብደንብ ጌርኪ ክትጥንቀቐለክ ስለዚ ኣብ ናይ ሕሉፍ ህይወቱ ዝዛረበሉ ሰዓት እቲ ዓይነት ዘረባታት ይጥቀመሎ ብዛዕባተን ኣብ ሕሉፉ ዝነበራ ዋልድ ታይ ይዛረበሎ ዝብል ብደንብ ጌርኪ ከተስተውዕልዮ ኣለክ ማለት እዩ ስለዚ በዘን ሕጂ ዝነገርኩ ሽዱሽተ መንገድታት ኣቢልኪ እቲ ናባኽ ዝቀራረብ ዘሎ ወዲ ወይ ድማ እቲ ሕጂ ምሳኽ ዘሎ ወዲ ተባዕታይ ኦሙን ዘይኮነ ወዲ ተባዕታይ ድዩ ወይስ ኦሙን እዩ ናይ ባሓቂ ኣፍቃሪ እዩ ናይ ባሓቂ ዝብል ኣጽፊፍኪ ብደንብ ክትፈልጢ ትኽእል ኢኽ ሶ ናይ ሎማዓንቲ ዝነበረት መደብ እዚኣ ትመስል ነዛ ቪድዮ እንድሕፈት ይኽና ላይክ ምግባር ከይትርስዓ ከምኡውን ቻነል ሓደሽ ሰባት እንተረኣልዮም ሰብስክራይብ ብምግባር ናትና ቤተሰብ ምዃን ትኽእሉ ኢኹም ክሳብ ካልእ መደብ ዝምለስ ቻው ሰሰናይ ንኣኹም